እዚ ካልኣይ ክፋል መደብ ኤረና ኣብ ውሽጥን ኣብ ደገን ከመይ ቀንያ ዝብል ሰሙናዊ መደብና ሕጂ ንፍልሞ ኣለና ማለት እዩ። ኣብቲ ቀዳማይ ክፋል ዘየርከብኩም ምናልባት ሎም መዓልቲ ዑደት ክቡር ፕሬዚደንት ኢሳያስ ኣፈወርቂ ኣብ ሃገረ ኢትዮጵያ ንክልተ መዓልታት ዝኣክል ምስ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ዓሊ ብዛዕባ ክልተኣዊ ዝምድናታት ምሕያል ከምኡውን ብዛዕባ ጉዳይ ኮቪድን ዕስለ ኣንበጣን ከምኡውን ዞባዊ ጉዳያት ወይ ከዓ ጉዳይ ከባቢና ንምዝታይ እዮም ተራኺቦም ዘለዉ። ስለዚ ምስ ክቡር ፕሬዚደንት ኢሳያስ ኣፈወርቂ ሎም መዓልቲ ሓቢሮም ናብ ኣዲስ ኣበባ ዝተጓዓዙ ወፃኢ ጉዳያት ሚኒስተር ኤርትራ ክቡር ሚኒስተር ዑስማን ሳልሕ ከምኡውን ላዕለዋይ ኣማኻሪ ፕሬዚደንት ሃገረ ኤርትራ ብጻይ የማነ ገብረኣብ እዮም። ፕሬዚደንት ሳህለወርቅ ዘውዴ ንክብሪ ፕሬዚደንት ኢሳያስ ኣፈወርቅን ላዕለዋይ ልኡኽ መንግስቲ ኤርትራን ኣብ ቤተ መንግስቲ ኢትዮጵያ ናይ ክብሪ ምሳሕ እንግዶት ገይራትሎም። ኣብኡ እውን ዶክተር ኣብይ ኣሕመድ ዓሊ ከምኡውን ናይ ቀደም ቀዳማይ ሚኒስተር ኢትዮጵያ ኣቶ ሃይለማርያም ደሳለኝ ከምኡውን ሽመልስ ኣብዲሳ ኣመሓዳሪ ክልል ኦሮሚያ ተረኺቦም ምንባሮም ካብ ኣዲስ ኣበባ ዝረኸብናዮ ጸብጻባት ይሕብር። ካልእ እቲ ኣብ ኤርትራ ዘሎ መጠን መልከፍቲ ናይ ኮቪድ-19 ንሳምንታት ደው ኢሉ ከም ዘሎን ሓደሽቲ መልከፍቲ ከም ዘይብልናን እቶም ዝጸንሑ ናይ 39 ሰባት ብኮቪድ-19 ተለኺፎም ዝጸንሑ ድማ ካብኣቶም 26 ዛጊት ሓውዮም ወፂኦም ስለ ዘለዉ ተሪፎም ዘለዉ 13 ድማ ኣዝዩ ልዑል ክንክን ብሓካይም ኤርትራ ይግበረሎም ከም ዘሎ እዩ ዝግለጽ። ካብኣቶም እውን ዝኾነ ይኹን ሰብ ኣብ ክፍሊ ጽዑቕ ክንክን ከም ዘየለን ወይ ከዓ ኣብ ኢንተንሲቭ ኬር ዝኣተወ ከም ዘይብልናን ንሳቶም እውን ብመዓልቶም ሕክምናኦም ወዲኦም ናብ ቤተሰቦም ክወፁ ምዃኖም ኣልዒልና ኢና ክንዛረብ ጸኒሕና። ከምኡውን ሃገራዊ ማሕበር ሰራሕተኛታት ኤርትራ ወይ ከዓ Eritrean Workers Federation ን1 May ወይ ከዓ ጉንበት 1 ሜይ ደይ ኣመልኪቱ ዘውፅኦ መግለፂ ለብዘበን 40 መንእሰያት ሲምቦሊክ ብዝኾነ መገዲ ብዘበርከትዎ ናይ ደም ንምስሳን ማዕከን ደም እዩ ተዘኪሩ ውዒሉ። ስለዚ እዚ ኣብ ሃገርና ንመበል 29 ግዜ ብደረጃ ዓለም ከዓ ንመበል 130 ግዜ ተኸቢሩ ዝወዓለ 1 ጉንበት ወይ ከዓ መዓልቲ ሰራሕተኛታት ኣብ ኤርትራ እውን ኣብዚ እዋን እዚ ኣሽሓት ሰራሕተኛታት ነቲ ስቴይ ኣት ሆም ዝብል ፖሊሲ ኣብዚ እዋን ለበዳ ኮሮና ቫይረስ መፂኡ ዘሎ መምርሒ ንኸኽብሩ ኣብ ገገዝኦም ኮፍ ኢሎም ኣብ ዘለውሉ እዋን በዚ ከይተሓፅሩ ወርሓዊ ደሞዞምን ኣሽሓት ገንዘብን እናዋፅኡ ከምኡውን ነገራውን ማቴርያላውን ሓገዛት ንህዝቢ እናበርከቱ የብዕልዎ ከም ዘለዉ ኣቶ ተኸስተ ባይረ ጀነራል ሴክሬታሪ ሓኳሰ ወይ ሃገራዊ ማሕበር ሰራሕተኛታት ኤርትራ ገሊጹ ኣሎ። ብተወሳኺ ሓኳሰ እቲ ዘውፅኦ መግለፂ ነቲ ውሳኔታት መንግስቲ ኤርትራ ኣንጻር ኮቪድ-19 ዝወሰዶ እናመስገነ ሰራሕተኛታት ኩላቶም እውን ኣብ ጎኑ ደው ኢሎም ንህዝቢ ኣብ ምግልጋልን ካብኣቶም ዝጥለብ ዘበለ ኩሉ ከማልኡ ምዃኖም ዝገለጹሉ ከም ዝነበረ ኣልዒልና ኢና ክንዛረባ ጸኒሕና። ብድሕሪኡ ዘለዓልናዮ መንግስቲ ጀርመን ወይ ከዓ ቡንደስታግ ዘውፅኦ መግለጺ ወይ ከዓ ጉጉይ መግለጺ ንምስሊ ኤርትራ ዝድውንን ኣብ ክውንነት ዘይተመስረተን ብሓሶትን ብጸለመን ዝመልአ ምዃኑ ኤምባሲ መንግስቲ ኤርትራ ኣብ ጀርመን ዘውፅኦ መግለጺ እዩ። እዚ ብዕለት 22 ሚያዝያ ኣብ ቡንደስታግ ዘውፅኦ መግለጺ ሃገረ ኤርትራ ምስኣ ኣብ ቁጠባ ይኹን ኣብ ክልተኣዊ ዝምድናታት ክስራሕ ከም ዘይከኣል ዝኾነ ይኹን ዝተገብረ ውዕላት መንግስቲ ኤርትራ ስለ ዝነጽጎ ምስ ኤርትራ ክግበር ዝከኣል ውዕላት ከም ዘየለ ዘብርህ እዩ ነይሩ። ጽንሕ ኢሉ ከዓ እቲ መንግስቲ ኤርትራ ሓለፋታት ቁጠባዊ መኽሰብን ከምኡውን ኣክሰስ ወይ ከዓ ናብ ዕዳጋታት ኣውሮፓ ኣክሰስ ከም ዘለዎ እንተኾነ ግን መንግስቲ ኤርትራ ነዚ ባዕሉ ክጥቀመሉ ከም ዘይደሊ ዘውፅኦ ናይ ሓሶት መግለጺ እዩ ነይሩ። ስለዚ እዚ ነንሕድሕዱ ዝጋራጮ በቲ ሓደ ወገን ኤርትራ ውዕላት ክትፍርም ኣይትደልን እያ፣ ክልተኣዊ ዝምድናታት ከተዕቢ ይደልን እያ ይብል። በቲ ሓደ ወገን ከዓ ኤርትራ ውዕላት ከም ዝፈረመትን ኣክሰስ ናብ ማርኬት ከም ዘለዋን ሓለፋታት ከም ዝወሃባ ቁጠባዊ ንግድታትን እንተኾነ ግን ክትጥቀመሉ ከም ዘይትደልን ባዕላ ከም ትነጽጎን እዩ ዝገልጽ። ኣብ መወዳእታ ከዓ ነዚ ኩሉ ኢሉ ምስ ኤርትራ ዝኾነ ኮይኑ ዝኾነ ውዕል ክግበር ኣይክእልን እዩ። ምኽንያቱ ምስቲ ዘለዋ ናይ መሰል ምግሃስ ወይ ከዓ ሂማን ራይት ናይ ምግሃስ ሬኮርድ ምስ መንግስቲ ጀርመን ኣብ ቁጠባዊ ውዕል ይኹን ኣብ ዝምድናታት ንምዕባል ክትኣቱ ይትኽእልን እያ ዝብል ነንሕድሕዱ ዝጋራጮ መግለጺታት ከም ዘውፅአን ብመሰረቱ እውን እቲ ኤምባሲ ኤርትራ ብዝሃቦ መግለጺ መንግስቲ ጀርመን ኣቐድም ኣቢሉ ምስተን ካልኦት ሃገራት ኣውሮጳ መንግስቲ ኤርትራ ዝምድናታት ከም ዘለዎ መንግስቲ ጀርመን ግን ባዕሉ ኣብ 2009 ንተጻባኢ ፖሊሲታት ኣሜሪካ ከሕጉስ ኢሉ ከም ዘቋረጾ እዩ ዝገልጽ። ብተወሳኺ ንዕደና ቢሻ ዝውዕል ገንዘብ ብመልክዕ ልቓሕ ክህብ መንግስቲ ጀርመን፣ መንግስቲ ጀርመን ከዓ ካብ ቢሻ ንዝወፅእ ኮፐር እናወሰደ ዕድኡ ከደቅስ ንዝተበጽሐ ውዕል ኣብ ናይ መወዳእታ ሰዓት ብጸቕጢ መንግስቲ ኣሜሪካ ወይ ከዓ ብሰንኪ እቲ ተጻባኢ ፖሊሲታት መንግስቲ ኣሜሪካ ከም ዘቋረጾ ጸኒሑ እውን ንኤርትራውያን መንእሰያት ሓለፋ ዘለዎ ዕቑባታት እናሃበ ክፉት ማዕጾ ብምኽፋት መንእሰያት ኤርትራውያን ካብ ኤርትራ ንኽኽብልሉ ምስ ወያነን ካልኦትን ተጻባእቲ ክትሓጋገዝ ከም ዝጸንሐ ኢሉ ኢሉ እውን እቲ መንግስቲ ጀርመን ስጋብ ሕጂ ከካይዶ ዝጸንሐ ተጻባኢ ዝኾነ ፖሊሲታት ኣብ ምሕጋዝ ወያነ ብብርክት ዝበለ ገንዘብን ናይ ባጀት ደገፍን እውን ኣዘንቢሉ ከም ዝጸንሐ ወያነ መሬት ኤርትራ ብሓይሊ ጎቢጡ ላዕላውነት ኤርትራ ደፊሩ ኣህጉራውን ዓለማውን ሕጊ ጥሒሱ እንተላይ ንስምምዕ ኣልጀርስ ምቕባል ኣብዩን ጥሒሱን ክንሱ መንግስቲ ጀርመን ግን ነዚ ሽፍታ ጉጅለ ብገንዘብ ብሓገዝን እናመወለ ከሻድኖ ከም ዝጸንሐ። ስለዚ እዚ ኩሉ ጌጋታት እናገበረ እኳ መንግስቲ ኤርትራ ሰቒሉ ምስ መንግስቲ ጀርመን ክሰርሕ ክፍትን እንተነበረ፣ ክፍትን እናፀንሐ ከሎ፣ መንግስቲ ጀርመን ግን ኣብዚ ናይ ኮቪድ 19 ፀገማት ኣብ ዘለወሉ እዋን፣ ንክብርን ምስልን መንግስቲ ኤርትራ ብዝድውን መልክዓቱ ነዚ ዘይቅቡል መግለፂታት ምውፅኡ፣ ከም ዝኹንን እዩ እዚ ኤምባሲ መንግስቲ ኤርትራ ውፅእዎ ዘሎ መግለፂ። ስለዚ፣ ናይ ብሓቂ ብካልእ ኣገባብ ክትሓዝ ዝከኣል ነይሩ። ምስ ኤምባሲታት፣ ምስ ሚኒስተራት ዘተ ክካየድ ይኽእል ነይሩ። መንግስቲ ንመንግስቲ እውን ዘተታት ክካየድ ይኽእል ነይሩ። ግን ኣብ ክንዲ ዘተ፣ ብከምዚ ዓይነት ምርጫታት ምምፅኡ መንግስቲ ጀርመን እቲ ካብ ነዊሕ ዝፀንሐ ተፃብኦታቱ ኣብ ቦትኡ ከም ዘሎ ዝገልፅ እምበር ካልእ ምክንያት የብሉን። እዚ ነዚ ልዒልና ኢና ክንዛረብ ፀኒሕና። ድሕሪኡ እውን እዞም ማዳ ሃገር ዝኾኑ ፀበብቲ ርእሲ፣ ኤርትራውያን ኢና በሃልቲ ደቂ ወያነ፣ ፈጣሪኦም ወይ ዝፈብረኾ ሓሶት እናምፅኡ ሎሚ እውን ከም ትማሊ፣ ንሽምን ምስልን ኤርትራ ንምድዋን ለይትን መዓልትን ዝሰርሑ ከም ዘለዉ፣ ንኩላህና ብሩህ እዩ። ስለዚ ለንቀነ እውን ኣልዒሎሞ ዝቐነዩ ኣጀንዳ ጸለመ፣ ኣሜሪካን ዓባይ ብሪጣንያን ኤምባሲታቶም ብዘይተፈልጠ ምኽንያት ካብ ኤርትራ ኣውፂኦም። ስለዚ ብኤርትራ ገለ ነገር ይካየድ ኣሎ፣ ኩናት ክመጽእ እዩ እናበሉ ንህዝቢ ከሸብሩ እዮም ቀንዮም። ብኡ ንብኡ ግን መንግስታት ኣሜሪካን እንግሊዝን፣ እቲ መግለጺ ሓሶት ምዃኑ ብዘይተፈልጠ ምኽንያት ዝበሃል ጉጉይ ኣባህላ ምንባሩን መውፂኦም ምኽንያት ጉዳይ ኮቪድ 19 ምዃኑ ምስ መንግስቲ ኤርትራ ዘለዎም ዝምድና ኣዝዩ ጽቡቕ ምዃኑን መንግስቲ ኤርትራ እውን ኣብቲ መውፅኦም፣ ከም ተሓጋገዞምን ድሕሪ ሕጂ እውን ዝምድንኦም ኣዝዩ ጽቡቕ ምዃኖም ብሕልፊ መንግስቲ፣ ቻርጅ ዲ ኣፌር ናይ ኤምባሲ ኣሜሪካ ካብ ኣስመራ ብዘውፅኦ መግለፂ እቲ ማለት ድሕሪ ሪኢኹሞ ኣብዛ ጽብቕቲ ኣስመራ ኩላህና ክንጸንሕ፣ ምደለና። ገያሾ ኣሜሪካውያን እውን ነዛ ጽብቕቲ ኣስመራን ኤርትራን ንኽርእይዋ ንኽመፁ፣ መዓደምናዮም። ግን ኣጋጣሚ ጉዳይ፣ ኮቪድ ስለ ዘሎ ሕጂ ዘይእዋኑ ስለ ዝኾነ በዚና ንጉዕዞታት ናብ ኤርትራ ንግዚኡ ከም ኩሉ ሃገራት ኣብ ኣፍሪቃን ካልእን ተገይሩ ዘሎ ደው ኣቢልናዮ። ካልእ ዋላ ሓንቲ ምኽንያት የብሉን ዝብል ኣዝዩ ብሩህ ዝኾነ መግለጺ፣ ኮነ ኢልካ ነቶም ደቂ ወያነን ነቶም ጸበብቲ ርእስን ዝሃርም ሓሰውቲ ኢኹም ዝዓይነቱ መልእኽቲ ሂብዎም ኣሎ። ስለዚ ሓሰውቲ ምዃኖም፣ ሎሚ ዋይት ሃውስ እውን ዓዊላ ብልሳና ትገልጾም ኣላ። እዚ ነዚ ስለ ዝፈለጥና ኢና ኸዓ ንሕና ሓሳውን ስንቅንሲ እንዳሓደረ ፈኩስ። ስለዚ እዞም ፈኮስቲ ከም ክንቲት ፈኺሶም ጥራይ ዘይኮነ ሎሚ፣ ኣብቲ ዓበይቲ ዕርድታት ና ዝብልዎ ኣብቲ ጫማታት CIA ን MI5ን ዝልሕስሉ፣ ማዓስከራቶም ከይተረፈ ሎሚ ሓሰውትን ፈኮስትን ተባሂሎም፣ ክዋረዱ፣ ዲፕሎማስን ፖለቲካዊ ዓወታት ኤርትራን ከዓ ኣዝዩ ክብ ክብል ኢና ንሪኦ ዘለና እሞ ነዚኣቶም ኣልዒልና ኢና ክንዛረብ ኣምፂና።